ሰላም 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 ሰላም፣ ከመይ ትኾኑ? እታ ከመይ ኣለኹም? ደሓን ዶ ኣለኹም? ገረም፣ እንኳዕ ደሓን መጻኹም ናብ ሓበሻ ኤዱኬሽን። ሎማዓንቲ ኸኣ ከምቲ ኣብቲ ርእስና ትሪእዎ ዘለኹም ሕጋዊ ካብ ግብሪ ነጻ ዝኾነ ወፍሪ ወይ ከዓ Roth IRA። What is this? እንታይ እዚ? ከመይ ይሰርሕ? መጀመርያ Roth IRA እቲ one of the best investment ኣሕዋት፣ እቲ ዝበለጸ ኢንቨስትመንት። እዚ ክብል ከለኹ ግን እቲ Roth IRA ብናይ USA ንጥቀመሉ እዩ። ኣብ ኤውሮጳ ኣሎ፣ ኣብ ካናዳ ኣሎ፣ ኣብ ዝተፈላለየ ዓዲ፣ ኣብ ኣውስትራልያ ኣሎ ከምዚ ዓይነት። ስለዚ በብዓድኹም እንታይ ኢኹም ሰርች ትገብሩ? ላይክ ከም Roth IRA ዝመስል፣ ላይክ ሲሚላር ቱ Roth IRA እንድሕር ኢልኩም እቲ ዝበለጸ ዓይነት ኢንቨስትመንት እዩ። ቀረጽ ዘይትኸፍለሉ፣ ሃየ ቀረጽ ዘይትኸፍለሉ። ብጣዕሚ ብጣዕሚ ክንደይ ገንዘብ ሴቭ ትገብር? I have no idea. Let me share to you screen, guys. ታኖት ኣሎ ኩሉ ሻዕ። I like the note. Alright, let's go to ሓሊፍና ኢና ትምህርቲ። So እንታይ እቲ Roth IRA ማለት? እቲ one of the best retirement investment ኣሕዋት። ናይ ጥሮታ ኢና ንዛረብ ዘለና ሕጂ። እቲ ናይ ጥሮታ ክንብል ከለና ወሎ ምህኖውስ መኣስ እዩ ናይ ጥሮታ ደስ በለ እንታይ ከስብ ዘለካ ገለ ክንብል ንኽእል ኢና። ግን እቲ ዝበለጸ ኣካውንት እዩ። ምንም ስታክ በል ካልእ በል ብዙሕ ነገር ንብል ኢና። እዚ ግን እቲ ካብኡ ዝበለጸ እዩ። ካብ ካልእ ናይ ጥሮታ እውን ዝበለጸ እዩ። ኦኬ፣ ክንመፀ ኢና ድሓንቲ ምኽንያት ሓደ ብሓደ። So this is very important፣ ብጣዕሚ ኣገዳሲ ዝኾነ እዩ። You should know this፣ ክትፈልጥዎ ኣለኩም ኣሕዋት። ማለት እቲ Roth IRA ናይ USA እዩ። ኣብ ካናዳ ከምኡ ተመሳሰሊ ኣሎ፣ ኣብ ዓዲ እንግሊዝ ከምኡ ተመሳሰሊ ኣሎ፣ ኣብ ዝኾነ ኣውሮጳ ከምኡ ተመሳሰሊ ኣሎ። So እንታይ እዩ እታ መግለፂ ኣብዚኣ ዝህበኩም ሎማዓንቲ? ልክዕ ኣብታ ናትኩም ዓድኹም ከይዶም ተመሳሳሊ ሰርች ትገብሮ ማለት እዩ። So እዘን ሕቶታት እዚኣን ክንምለስ ኢና። What is Roth IRA? እንታይ እዩ? ካልኣይ፣ why do you consider the best? ስለምንታይ ኢና ዝበለፀ ንብሎ ዘለና? ሓደ፣ እንታይ እዩ እቲ Roth IRA? ስለምንታይ ኢና ኸ ዝበለፀ ንብሎ ዘለና? ካልኣይ ከ ዝኾነ ዓይነት ኢንቨስትመንት ኔጋቲቭ ኣሎ ኣሕዋት። So እንታይ እዩ ናይዚ ከ እቲ ሕማቕ ነገሩ ወይ ከዓ ባድ ቲንግ ናቱ እንታይ እዩ? So how do you get Roth IRA? ከመይ ጌርካ ትረኽቦ? ነዘን ኣርባዕተ ሕቶ ክንምለስ ኢና። Very important questions. ኦኬ፣ ተቐዳመይቲ እንታይ እዩ Roth IRA ማለት? Roth IRA ማለት ብስምብል ዝበለ ናይ ጥሮታ እዩ። ናይ ጥሮታ ዝቕመጥ ገንዘብ እዩ። ግን ክሳብ መወዳእታ ራእይዋ ኣሕዋት እታ ቪድዮ። ጥሮታ ምስ በልናኩም ካይትገድፍዎ። እቲ ዝበለፀ ዝዓብየሉ እዩ። በዚ ጌርካ ተስላ ክትገዝእ ትኽእል ኢኻ። በዚ ጌርካ ኣማዘን ክትገዝእ ትኽእል ኢኻ። በዚ ጌርካ ሜታ ክትገዝእ ትኽእል ኢኻ። በዚ ጌርካ ዝኾነ ETF ክትገዝእ ትኽእል ኢኻ። ሲምፕል። So እዚ ሓደ ናይ ኢንዲቪጁዋል ኮይኑ ናይ ሪታየርመንት ስታክ ኣካውንት እዩ። ሪታየርመንት ናይ ጥሮታ ትጥቀመሉ ኣካውንት እዩ። ልክዕ ከምቲ ካልእ ገንዘብ ንፈሊ፣ ብሮከጅ ኣካውንት ንኸፍት፣ ኢንቨስት ንገብሮ ልክዕ ከም ኖርማል። ደን እቲ ኢንቨስት ዝገበርናዮ ግሮው ይገብር። ምስ ዓበየ ኣብ መወዳእታ ንሕና ጥሮታ ክንወፅእ ከለና እቲ ገንዘብ ነውፅኦ። The best thing ክመፃኩም እየ። እንታይ እዩ ነውፅኦ? እወ ኩሉና ነውፅኦ። ኖ፣ ነዚ እኮ ታክሲ ትኸፍለሉ፣ ገለ ትኸፍለሉ። ለሰይ 20,000 ኣእቲኻዮ ሕጂ ን40 ዓመት ን30 ዓመት ኣብኡ ፀኒሑ ዋላ 1 ሚልዮን ይኹን፣ you get this money free, no tax. ስለዚ ልክዕ ከምቲ ካልእ ኣካውንት ገንዘብ ትራንስፈር ንገብረሉ ካበይ? ካብ ባንክና ብደገ ንገብሮ እዩ ናብቲ Roth IRA ዝኸፈትናዮ ኣካውንት ማለት እዩ። ኣበይ ክትከፍቶ ትኽእል ኢኻ Roth IRA? M1 ፋይናንስ ክትጥቀም ትኽእል ኢኻ፣ ፌደራሊቲ ክትጥቀም ትኽእል ኢኻ፣ ቬንጋርድ ክትጥቀም ትኽእል ኢኻ። ክንዲ ደስ በለካ ኣብ ናይ USA፣ ኣብ በብዓድኻ ከዓ ከምኡ ማለት እዩ። So Roth IRA ልክዕ ከም ናይ 401(k)፣ 401(3)(b)፣ እንደገና 457(b) ናይ ጥሮታ እዮም ኩሎም። እዚ Roth IRA ግን ባዕልኻ ትገብሮ ብደገ እዩ። ባዕልኻ ኢንቨስትመንት ትገብሮ እዩ። እዚኦም በዓል 401(k)፣ 401(k)፣ 403(b)፣ 457(b) ዝበሃሉ ግን ምስ ኣብ ስራሕካ ዝግበሩ እዮም። ሮዛ ዕረ ግን ብደገ ባዕልኻ ትገብሮ እዩ። ኣብ መወዳእታ ከርእየኩም እየ። ነዚ ክትጥቀም እንድሕር ኮንካ፣ ነዚ ክትከፍት እንድሕር ኮንካ፣ ኣብ ዝኾነ ዕድመ በይናኻ ምጻእ እታ ቪድዮ። ዝኾነ ናትካ ዋላ ውላድካ ይኹን ገለ ይኹን ንስኻ ኤርንድ ዘለዎ ገንዘብ እዩ ነዚኣ ትምልከቶ። ራእይ ሓደ ካብቲ ዝምልከቶ ገንዘብ ዝሰርሕ ሰብ እዩ ኣብዚ ኢንቨስት ዝገብር። ዋ ደስ በለ ስታክ እኮ ኣነ ስታክ እንድሕር ኢንቨስት ዝገብር ኮይነ ገንዘብ የድልየኒ ክሰርሕ ኣለኒ ድዩ ኣታዊ ክህልወኒ? No, you don't have to። እዚኣ ግን ክትሰርሕ ኣለካ፣ ነዚኣ ከተርኢ ኣለካ። ምክንያቱ ጠቕሚ ስለ ዘለዋ። እንታይ እያ? ብናፃ ናይ ታክሲ ስለ ትዓቢ። ዝኾነ ሰብ ታክሲ ኣብ ስታክ ከዋፍር ይኽእል እዩ። ለሰይ 500,000 ይሃልዎ። ናይዚ ኦልሞስት ካብ 20፣ 25፣ 35% ቀረፅ ኢኻ ትኸፍለሉ ምስ ሸጥካዮ። ኣብዚ ግን ከምኡ ዝበሃል የለን። ኣብዚ እኮ the same account, the same ኢኻ እኮ ትገዝእ። The same ተስላ ክትገዝእ ትኽእል፣ ETF ክትገዝእ ትኽእል። ኣብዚ እውን the same ክትገዝእ ትኽእል። እንታይ እዩ ዘለዎ ኣብዚ ግን? መጀመርያ ኢንካም ክህልወካ ኣለዎ፣ ሊሚት ከ ኣለዎ። ክንመፆ ኢና። ስለዚ ራዛ ዕረ ናይ ጡረታ ንጥቀመሉ ኣካውንት እዩ ማለት እዩ። ስለዚ ከም 401(k)፣ ከም 403(b)፣ ከም 457(b) ዘይኮነ እዚ ከምኦም እዩ ናይ ጡረታ። እዚኦም በቲ ስራሕካ ጌርካ ትኸፍቶም ኣካውንት እዮም። እዚ ግን ብደገ ጌርካ ትኸፍቶ ኣካውንት እዩ። ነዚ ከዓ ኳሊፋይ ዝገብረካ ሓደ መጀመርያ እንታይ እዩ? ኤርንድ ኢንካም ክህልወካ ኣሎ፣ ኣታዊ ክህልወካ ኣሎ። ሲምፕል ንስኻ ቢዝነስ ተሊካ ወዲ 10 ቆልዓ፣ ወዲ 7 ዓመት ቆልዓኻ ይሰርሕ እዩ ምሳይ ኢልካ ክለን ክትገብሮ ትኽእል ኢኻ። ምክንያቱ ክሳብ 7,000 ዶላር ይፍቀዶ እዩ። 7,000 ዶላር ኣብ ዓመት ኢንቨስት ክገብር ሓደ ሰብ ይኽእል እዩ። 7,000 ዶላር ሓንሳብ ኢንቨስት እንድሕር ጌርካሉ ወዲ 40፣ ወዲ 50፣ ወዲ 60 ክኸውን ከሎ ሚሊየንስ ኦፍ ሚሊየንስ እዩ። ሚሊየንስ ኦፍ ሚሊየንስ እየ ዝብል ዘለኹ። ምንም እኮ ኣይኮነን ንስኻ። እዚ ሰብ እዚ ናፃ ገንዘብ ቀረፅ የብሉ፣ ካልእ ኣይከፍል፣ ናፃ ይዓቢ ማለት እዩ። ስለምንታይ ኢኻ ደበስ ኢልካ ደስ በለ? ከምተ ዝበልናይ 100%፣ 100% ናፃ ዝኾነ ታክሲ ዝዓቢ እዩ። ዋላ 3 ሚልዮን ይኹን፣ ዋላ 5 ሚልዮን ይኹን፣ እንታይ ደኣ ሊሚት ኣለዎ፣ ሕጊ ኣለዎ። ኣብ ዓመት ክንደይ ከም ተእቱ ክንመጽእ ኢና መወዳእታ። ካልኣይ ከዓ እዚ ገንዘብ እዚ ኢንቨስት ምስ ጀመርካ ክሳብ ወዲ 59 ዓመትን ፈረቓን ኣይትትንክፎን ኢኻ። ከተውፅኦ ትኽእል ኢኻ፣ ግን ፔናልቲ ኣለካ፣ ዝኽፈል ፔናልቲ ኣለካ፣ ቀረፅካ ክትከፍል ኢኻ ቅድሚ እዛ ዓመት እዚኣ እንተውፂኻ። ስለዚ ዊዝድሮዋል ክትገብር ወይ ከዓ ከተውፅኦ ትኽእል ኢኻ። ኮይኑ ግን መቕፃዕቲ ኣለካ፣ ታክሲ and ፔናልቲ ማለት እዩ። ስለዚ እዚ ገንዘብ እዚ ሲምፕል፣ ዋላ ህፃን ይሃሉ ውላድካ፣ ዋላ ንስኻ ንእሽቶ ይሃሉ፣ ብሕልፊ ቢዝነስ ተሊካ ሓንሳብ ከፊትካሉ እተን ገንዘብ ኣብኣ ዝዓብያ እየን። ከውፅእ እንከሎ በቃ ስዊት ወዲ 59 ዓመት ምስ ኮነ ሚሊየንስ ኦፍ ሚሊየንስ ዝቕየራ እየን። ተስላ ጥራይ ክገዝእ ይኽእል እዩ። ኣማዞን ጥራይ ክገዝእ ይኽእል እዩ። ETF ቬንጋርድ ክገዝእ ይኽእል እዩ። ስፓይ ክገዝእ ይኽእል እዩ። ኢንዴክስ ክገዝእ ይኽእል እዩ። ቦንድ ክገዝእ ይኽእል እዩ። ዋው፣ ሲዲ ክገዝእ ይኽእል እዩ። ብካልእ ኢንቨስትመንት ንገብሮ እቲ ንምህሮ እኮ እንታይ እዩ? ንሕና ክሳብ ክንድዚ ዓመት ምናልባት ከድልየና ከሎ ክንሸጦ ንኽእል ኢና። እቲ ገንዘብ ክንሸጦ ከለና ልክዕ ቀረፅ ንኸፍለሉ። እዚ ግን ክንፅበ ኢና ክሳብ ደቂ 59 ዓመት። ካልእ እውን ዳርጋ ኣትሊስት ሚኒማም ኣካውንት ናትካ 5 ዓመት ክህሉ ኣለዎ። ወዲ 59 ዓመት እንደ ገንዘበይ ከውፅእ ኢልካ ወዲ 54 ዓመት ኣከባቢ ክትጅምር ትኽእል ኢኻ፣ ፀገም የለን። ወዲ 59 ዓመት ግን ወዲ 58 ዓመት ኮንካ ኣይትረኽባን ኢኻ እታ ሕጊ። ብውሕዱ 5 ዓመት ኣብቲ ኣካውንት ክህልወካ ኣለዎ። ድሕሪኡ ድሕሪ 59 ዓመትን ፈረቓን ከም 401(k) ወይ ከዓ ከምቲ ትራዲሽናል ሮዝ IRA እቲ ገንዘብካ ስቕ ክትብሎ ትኽእል ኢኻ። ኣይትግደድን ኢኻ። በዓል 401(k) ወይ ከዓ ትራዲሽናል Roth IRA፣ ትራዲሽናል IRA ከተውፅኦ ይግድዱኻ እዮም ካብኡ። ምክንያቱ 401(k) ደሓን በይና ስዒባ ክነምፃ ኢና። ገንዘብ ከተእትዎ ከለካ ብዘይ ታክስ ስለ ዘእትዎ ድሕሪኡ ታክስ ትኸፍለሉ at the end of the time። እዚ ግን ማንዳተሪ የብልካን፣ ስቕ ክትብሎ ትኽእል ኢኻ ኣብኡ እቲ ገንዘብ። That's why the best one is the best number one is ምስ ታክሲ ዝተኣሰር ዝኾነ ስራሕ ኣሕዋት፣ ታክስ ኣድቫንቴጅ። ታክስ ኣድቫንቴጅ ክንብል ከለና ዳስ ዝበለፀ ነገር። So ልክዕ ከምቲ ካልእ ኣይኮነ፣ ሪኳየርመንት ከተውፅእ ኣለካ ኣይብሎን እዚ። ምናልባት ንስኻ ናብ ደቅኻ ናብ ደቂ ደቅኻ ከተሕልፎ እንድሕር ኮንካ ታክሲ ኣይከፍሉሉን እዚ ገንዘብ እዚ። So no income taxes for this inherited Roth IRA. So እቶም ደቅኻ ድዮም ደቂ ደቅኻ ድዮም ከውፅኦ ከለኹ ከማን ኢንካም ታክስ ፍሪ። ታክሲ ኣሕዋት ዘይትኸፍሉ ከይመስለኩም። ልዕሊ 10,000 ኣብ USA ልዕሊ like ሲንግል ኮንካ ልዕሊ 13,000 ዶላር እንድሕር ኣሊካ ትኸፍል ኢኻ 10%፣ 12%፣ 24%፣ 22%፣ 35% ትኸፍል ኢኻ። ናይ ታክሲ ቪድዮ ሰሪሐ ኣለኹ ኣሕዋት፣ ራእይዎ። ዘይትኸፍሉ ከይመስለኩም። You paid a lot of money for taxes for the Uncle Sam. እንድሕር ኣብዚ ኢንቨስትመንት ዓብዪ እሞ like 1 ሚሊዮን ኮይኑ እንድሕር ንብሎ ኣሊና፣ ኦኬ፣ ናይዚ 22% እንድሕር ትኸፍል ኣሊኻ ዋላ 25%፣ ኦልሞስት 250,000 ትኸፍል ኣለኻ። 250,000 ኣከባቢ ትኸፍል ኣለኻ፣ ብውሕድ እየ ዝብሎ ዘለኹ። ኣብዚ ግን Roth IRA እንድሕር ከይድካዮ ግን ክሳብ ክንድኡ ቀረፅ ኣይትኸፍል፣ ዚሮ ታክስ ፍሪ። That's the best. That's why consider the best. እንታይ እዩ እቲ ዘለዎ ናቱ ኔጌቲቭ ኣለዎ ኩሉ ሻዕ። ካልእ ሚኒማም ዝኾነ ፊ እዩ ዘለካ ኣብዚ። እቲ ትኸፍሎ ማናጅመንት ፊ ኣዝዩ ውሕድ እዩ። ውሕድ ገንዘብ ኢኻ ትኸፍል፣ ቨሪ ስሞል ዝኾነ ኣማውንት ኢኻ ትኸፍለሉ ነዚ ምስቲ ናይ ካልእ ናይ ጥሮታ ገንዘብ ክነዋድሮ ከለና። ለሰይ ንስኻ ሕጂ 7,000 እንትፍቀድካ ንዓኻ ምስ ሰበይትኻ 14,000 ዶላር ኢኻ ክትእቱ ዘለካ። እዚ ከማን ትሕቲ ካብ ወዲ 50 ዓመት ንታሕቲ እንድሕር ኮንካ ኢኻ። ኢንካምካ እውን ይግድዶ እዩ። እዘን ገንዘብ እዚአን ስቕ ኢልካ ተእትወን፣ ሕጂ ቀረፅ ከፊልካ ኢኻ ናብኣ ተእትወን። ድሕሪኡ ለሰይ ላይክ ድሕሪ የርስ እስኻ ሃይ ታክስ ትኸፍል ንበሎ ንመጻኢ። ፎር ሹር ከዓ እዚ ሕጂ ንኸፍሎ ዘለና ታክስ ክቕየር ምዃኑ ፍለጡ። That's how it is. Economy grows, everything ወፃኢታትካ ከዓ ግሮውዝ ምዃኑ ማለት እዩ፣ ኢንፍሌሽን። ስለዚ በዚ ዝኣቱ ከባቢ 14,000 ንስኻ ሰብኣይን ሰበይትን እንድሕር ተእትዎ ኣሊኻ፣ እዚ ገንዘብ እዚ ብ10% እንድሕር ዓብዩ ኣን ኣቨሬጅ ናብ 3 ሚሊዮን፣ ኮት ኣይትግበሩኒ በዚ ናምበር እዚ ክጋገ ይኽእል እየ፣ ናብ 3 ሚሊዮን ይኸውን ኣከባቢ ኣለካ ድሕሪ 40 ዓመት፣ ድሕሪ 30 ዓመት። ስለዚ ዚሮ ታክስ ጌርካ ትወስዶ ነዚ ገንዘብ እዚ ኣለኻ። ነዚ ከተእትዎ ከለኻ ናይ 14,000 ዶላር ኦፍ ኮርስ ታክስ ከፊልካ ተእትዎ ኣለኻ። ኣብኡ ግን ከባቢ 3 ሚሊዮን ክኸውን ከሎ ዚሮ ታክስ ፍሪ ካብ ወዲ 59 ዓመት ምስ ከድካ ማለት እዩ። ኣብቲ ግዜ እዚ ድሕሪ 20 ዓመት፣ ድሕሪ 30 ዓመት፣ ምናልባት ሕጂ ዘሎ ታክስ ብራኬት 10፣ 12፣ 15፣ 22፣ 24፣ somehow ናምበር ይህልወኒ፣ 35። እዚ ታክስ ብራኬት ክንዲ ከከም ኣታዊ ከፈላለይ ሽዑ ዘይክህሉ ይኽእል። እዚ ክቕየር እዩ፣ ፎር ሹር ክቕየር እዩ፣ ናይ ግድን እዩ እዚ ኣሕዋት። ምክንያቱ either ways ምስ ዘሎ ናይ USA ወይ ከዓ ምስ ዘሎ ቁጠባ ናይ USA ልዕሊ 35 ትሪልዮን ዘሎ፣ they have to increase our tax to pay our bills፣ ዕዳ ዘለና፣ or they need to increase what? GDP. So ናይ ግድን ይመፃኢ ሃየር ታክስ ከም ትኸፍል ማለት እዩ። Roth IRA እንድሕር ዘይብልካ ኮይኑ ኣካውንት፣ ፐርሰናል ፋይናንስ ወስዶ ኣይድልን እዚ። No, you lose, my friend. ብጣዕሚ ኢኻ ሉዝ ትገብር ዘለኻ። ምናልባት ኣታዊኻ ዝሕዘካ እንድሕር ኮይኑ፣ ኣብ መወዳእታ ክጠቕሰልኩም እየ፣ ኣታዊኻ ዝሕዘካ እንድሕር ኮይኑ ካልእ ሕቶ እዩ። ክንኡ ግን እንድሕር ኣብ ዘይትዋፈር ኮንካ፣ why do you go stock? Why do you go real estate? Why do you go other ways? That's why. ኣበይ ኢንቨስት ክትገብሮ ትኽእላ? ኣብ ደስ ዝበለካ ኢንዲቪጁዋል ስታክ ክትገዝእ ትኽእላ፣ ተስላ ክትገዝእ ትኽእላ፣ ETF ዝኾነ ክትገዝእ ትኽእላ፣ ቦንድ ክትገዝእ ትኽእላ፣ ፋንድ ክትገዝእ ትኽእላ፣ ሚቹዋል ፋንድ ክትገዝእ ትኽእላ፣ CD ክትገዝእ ትኽእላ፣ ባንክ ኣካውንት ክትገዝእ ትኽእላ፣ whatever, anything ክትገዝእ ትኽእላ። እንታይ እያ ግን እታ ሊሚት ኣለዋ። ሲንግል እንድሕር ኮንካ 7,000 ጥራሕ እያ ዝፍቀደካ ብዓመት። ኣታዊኻ ከዓ ትሕቲ 161,000 ክኸውን ኣለዎ። ኣታዊኻ ትሕቲኡ ክኸውን ኣለዎ። እዚ ዘለኹ ንግና ከዓ ስራሕ ትሰርሕ ሰብ ክትከውን ኣለካ። መምህር ኣብ ዝኾነ ከተዋፍር ትኽእላ። ካልእ እንታይ እቲ ባድ ቲንግ ናቱ ዝገብሮ? እንታይ እቲ በቃ ኣብዚ like you know ጥቕሚ ጉድኣትን ኣሎ። እንታይ እቲ ጉድኣት ኣብዚ ዘሎ? ከተእትወን ከለኻ እንድሕር ሰብኣይን ሰበይትን ኮንካ 14,000 ኣለዋ። ሕጂ እዚ እዩ፣ እዚ 14,000 ኔክስት ይር ባይ ዘ ወይ 15,000 ክኸውን ዝኽእል። እዚ ክብል ከለኩ ግን ሰብኣይን ሰበይትን ጆይንት ዝኾንካ ከተእትወን ከለኻ ነዚአን whatever tax bracket 10፣ 12፣ 15፣ 22፣ 25፣ 35 ካብዚ ፐርሰንተጅ ከፊልካ ኢኻ ተእትወን ነዚአን። ላይክ 401(k) ካይከፈልካ ኢኻ ተእትወን። ካይከፈልካ ኣቲኻ ምስ ዓበያ ከተውፅአን ከለኻ ወዲ 59 ዓመት ምስ ፈረቐካ፣ ወዲ 59 ፈረቓ ምስ ኮንካ ቀረፅ ትኸፍል። እዚአን ግን ከፊልካ ተእትወን ዋላ ይምፃእ 4 ሚልዮን ይኹና ንበለን፣ no tax. The sweet thing ኣብዚ ረኣዮ፣ መዓት ገንዘብ ምስ ኣከብካ 25% ድዩ 35% ክትከፍል ከለኻ ኣማኢት ኣሽሓት፣ ኣብዚ ሲምፕል ማኒ ከፊልካ ኢኻ ትኣቱ ዘለኻ። That's why the best. So no tax deduction። ሕጂ ግን ጉድለት ኣለዋ። ታክስ ዲዳክሽን ሕጂ ክንብል ከለና let's say ኣብ 401(k) ተዝኾን ነይራ፣ እዘን 14,000 ኢንቨስት እንድሕር ትገብረን ኮንካ፣ ንስኻ 100,000 እንድሕር ኣታዊ ኣለካ ኮይኑ ዝጎደሎ 14,000 ትገብርኻ። ስለዚ 86,000 ክህልወኻ እየን። ናይዘን 86,000 ጥራሕ ኢኻ ቀረፅ ትኸፍል። ኣብዚ ግን 100,000 እንተህልዩ ኣይተጉድለናኻ፣ ናይተን 100,000 ቀረፅ ከፊልካ ኢኻ ኢንቨስት ትገብረን። ስልል ዲፈረንት ቤና ቪድዮ ሒዘ ክመፅእ ኢልክን። ካልኣይቲ ጎደሎ ንብላ ወይ ከዓ ኔጌቲቭ ናይዚኣ ንብላ ወይ ከዓ ቁሩብ ሳዕቤን ኣለዋ ንብላ ናምበር 2 ኢንካም ሊሚት ኣለዋ። ኢንካም ሊሚት ክብል ከለኹ ንስኻ እንድሕር ልዕሊ 240,000 ተእቱ ኮንካ ሰብኣይን ሰበይትን ኣይምልከተካን እዩ፣ ኣይህቡኻን እዮም። እዚ ኦፖርቹኒቲ ዕድል የብልካ። ልዕሊ 240,000 ህዝቢ ዘሎ ካብኡ ንታሕቲ ኣታዊኻ ክኾን ኣሎ። ሲንግል ድሕር ኮንካ ከዓ ልዕሊ 161,000 እንድሕር ተእቱ ኮንካ ኣይምልከተካን እዩ። ኣንታ ኢንጂነር፣ ኣንታ ዶክተር ኣብዚ ኢኻ ትህሉ ፎር ሹር። ንዓኻ ኣይምልከተን እዩ። ንዓኻ ኦፖርቹኒቲኻ 401(k) ጥራሕ ዝምልከተካ። Because that's why ኣገዳሲ ስለ ዝኾነ እዮም ነዚ ገይሮሞ። እዚኣ ከዓ እቲ ኣጃስት ግሮስ ኢንካም AGI ትብል ኣብኡ እዩ ዘለኩም። So ቅድሚ ናብታ ኢንካም ሊሚት ምርኣየ ኣብዚአን ንእሽተይ ክጠቕሰን። ምናልባት ካብ 240,000 ንላዕሊ ትገብር እንድሕር ኮንካ it's gonna be another video ሒዘያ ክመፅእ እየ። ኩሉ ሻዕ ባክዶር ሮዝ IRA ዝበሃል ኣሎ። There is another different tricks with different video. ኣነ እንታይ ኣብ ዘለኹ ሲንግል ኮንካ ልዕሊ 161,000 እንድሕር ኮይኑ ኣታዊኻ፣ ሰብ ሓዳር ጆይንት ኮንኩም፣ ጆይንት ፋይለር ኮንኩም ልዕሊ 240,000 እንድሕር ኮይኑ ኣታዊኹም። Oh, come another video. ኦኬ፣ 401(k) ክህልወካ ክእል እዩ። 403 ክህልወካ ክእል እዩ። 457(b) ክህልወካ ክእል እዩ። እንደገና ከዓ ሮዝ IRA ከዓ ክህልወካ ክእል። ኣብ ክልቲኡ ዓቕሚ እንተሊካ ኣብ ኩሉ ኢንቨስት ክትገብር ትኽእል ኢኻ። እዚ ክልቲኡ ናይ ኢንቨስትመንት ግን ኣበይ ፎካስ ተጌርካ the best? This is the best. መዓስ እዩ the best ዝኸውን 401(k)? ንኣብነት ወን ንስኻ 500 ቅርሺ ኣብ ወርሒ እንድሕር ኢንቨስት ትገብር ኮንካ፣ እቶም ትሰርሓሎም ዘለኻ ካምፓኒ ማችን ዝብል ኣለዎም። ለሰይ ንሶም ከዓ ንስኻ 500 እንድሕር ጌርካ ወርሒ፣ ንሕና ከዓ ክሳብ 250 ካብ ገንዘብና ክንገብረልካ ኢና ክብሉካ ክእሉ እዮም። So you got the free money ኣብዚ my friend። እዚኣ ማችን ትብል ራእይዋ። 401(k) ፅባሕ ቪድዮ ሒዘ ክመፅእ፣ by the way, don't worry። ኣሎ ብዙሕ ሕቶታት። ካብዚ ክነውፅእ ንኽእል ዶ? ብዙሕ ኣጥኹም ተሓትኑ ብዛዕባ እዚ። ካብዚ ውፂና ኢንቨስት ክንገብሮ ንኽእል ዶ? ገዛ ክንገዝኦ ንኽእል ዶ? እንታይ ክንገብር ንኽእል? I know the questions. I have a lot of this. Let me clear now. ረዛ ኤረ ሎማዓንቲ whatever፣ ፅባሕ ድሕሪ ፅባሕ ከዓ 401(k) ክንጠቕሳ ኢና። Then ሽዑ ሕቶ ከነወዳድረና፣ ሽዑ ሕቶታት ከነውፅእ ኢና። ማለት እዚ ዘሎ ገንዘብናስ ከነውፅኦ ከለና ክንደይ ንኸፍል? ክንልቅሖ ንኽእል ዶ ባዕልና? ካልእ ዓይነት ኢንቨስትመንት ከነውፅኦ ንኽእል ናብ ሪል ኤስቴት በል ናብ ካልእ ማለት። We'll answer that question. So እዚኣ እታ 401(k) ተመራፂ ዝገብራ እዚኣ ቁፅሪ 1 እያ። ንስኻ 500 እንድሕር ተዋፍር ኣሊኻ ካብቲ ሳላሪኻ፣ ካብቲ ደመወዝካ ዝኸይድ፣ then እታ ትሰርሓላ ዘለኻ ካምፓኒ maybe ናይ መንግስቲ ክትኮን ትኽእል እያ፣ ፅቡቅ በነፊት ክህልዋ ይኽእል እዩ። ኖ፣ ንስኻ 500 እንድሕር ኣዋፊርካ ንሕና ከዓ 250 ንህበካ ኢና ዝብለካ። ማችን እዩ ዝበሃል ብእንግሊሽ። ኣብ ካምፓኒ ዝሰርሑ፣ ኮርፖሬሽን ዝኾነ ደሓን ዝኾነት ካምፓኒ ሕተትዎም። 401(k) ኣነሲ ክንደይ ማክሲመም ክገብር ኣለኒ ናትኩም ማች ክትገብሩለ ይበልዎም። ኖ፣ ማችን የብልና እንድሕር ኢሎምኻ forget it. Go to ረዛ ኤረ። ፐርሰናል ፋይናንስ ወስዳ ኣይደልን። But still you can put both money ኣብ ኩሉ። ምስቲ ጥቕሚ ዘለዎ 401(k) ምስቶም ስራሕካ ኣብኡ ቀፅል። እንደገና ብደገ ወፂኻ M1 ፋይናንስ ድዩ ዋላ ፌዳሊቲ ድዩ whatever ኣብ ደስ ዝብለካ ከዓ ከፊትካ ከዓ ረዛ ኤረ ክትገብር ትኽእል። Okay, let's back that. IRS እንታይ ኢልዎም ዘሎ ነዚ? ልክዕ ንህለኩም ኣብዚ እንድዕር በዓል ሓዳር ኮንካ። Okay, let me clear this one. This is the best. ሲንግል ድሕር ኮንካ ትሕቲ 138,000 ኣታዊ እንድሕር ኣለካ ኮይኑ። No, let's go to 2024. Okay, this is 2024, by the way. ናይ 2024 እንከይድና ኣብ 2024 ታክስ ተስርሕዎ እዩ ኣሕዋት። ትሕቲ 146,000 ኣታዊ ኣለካ እንድሕር ኮይኑ፣ yes, am I sure? ትሕቲ 146 እንድሕር ኮይኑ ሙሉእ ንስኻ ሲንግል ናፃ ኢኻ። ሙሉእ ክንደይ ትወስድ? ማክሲማም ኮንትሪቢዩትድ ትሕቲ 50 ዕድመኻ እንድሕር ኮይኑ 7,000 ዶላር ናብ ራዝ IRA ይፍቀደካ። ልዕሊ 50 ዕድመኻ እንድሕር ኮይኑ ከዓ ክሳብ 8,000 ዶላር ናብ ራዝ IRA ይፍቀደካ። ሲንግል እንድሕር ኮንካ። ከምኡ ኮይኑ ኣታዊኻ እንዳተቋራረፀ እንዳተቋራረፀ ንህለኩም እንድሕር ዝቋረፅ ኮይኑ ካብ ክሳብ 161 ዘሎ ዲፐንድ እዩ። ለሰ 147 እንድሕር ኮይኑ ክንደይ ይፍቀደካ? እንተ ትሕቲ 50 ዓመት ኮንካ 6,300፣ ኦልሞስት ናይ 700 ቅርሺ ቀኒሳ። እዚ ፌዝ ኣውት ይበሃል። እዚ ኣሕዋት ክንመሃሮ ከለና ፌዝ ኣውት። 155 እንድሕር ኮይኑ ኣታዊኻ ሲንግል ኮንካ ራእዮ ናብ 2,800 ዳውን ኮንካ። እዚ ፌዝ ኣውት እንዳገበረ እዩ ዝመፅእ። So ልዕሊ 50 ዕድመኻ እንድሕር ኮንካ ግን ከባቢ 3,200። This is ናትካ ኢንካም ኮይኑ ኣብ AGI ግሮስ ማለት እዩ። እንድሕር ሜሪድ ኮንካ፣ በዓል ሓዳር እንድሕር ኮንካ፣ ትሕቲ 230,000 እንድሕር ኮይኑ ኣታዊኻ፣ ኦኬ፣ ክልተኻ ከዓ ትሕቲ 50 ዓመት እንድሕር ኮንካ 14,000 ይፍቀደካ። I mean 7,000 ንሓደ፣ እቲ ሓደ ከዓ 7,000 ማለት እዩ። Good money። እንድሕር ክልተኻ ልዕሊ 50 ኮንካ ከዓ 16,000 ይፍቀደካ። ናትካ ከዓ ፌዝ ኣውት ክሳብ እንዳቐፀለ ይኸይድ ክሳብ 240,000 ተእቱ ማለት እዩ። ልዕሊ 240,000 እንድሕር ኮይኑ ኣታዊኻ ግን ዚሮ፣ ኣይምልከተካን። ሲንግል እንድሕር ኮንካ ከዓ ልዕሊ 161,000 እንድሕር ኮይኑ ኣታዊኻ ዚሮ፣ ኣይምልከተካን። The opportunity ንምንታይ? ታክስ ፍሪ ስለ ዝኾነ። ሲምፕል ኢንቨስቲንግ ካልኩሌተር እንድሕር ከይድና ኣሕዋት፣ ሰብኣይን ሰበይትን ኢኻ፣ 14,000 ይምልከተካ ኢና ኣለና። ደቂ 30 ኩኑ፣ ን30 ዓመት ክኢሉ። ልክዕ ኣነ ኣቨሬጅ ከም S&P የምፅእ፣ ተመላሲ ግበረሉ፣ 11.37 የምፅእ። ዓመታዊ ከዓ ይፍቀደካ እዩ። 14,000 ክንመቕላ ንኽእል ኢና። Hold on። ወርሓዊ ክነእትዋ ኢና፣ እታ 14,000 ፅንሑኒ። 14,000 divided 12። Okay, 14, 1, 2, 3 divided ን12። 1,166 ይፍቀደካ እዩ። ማንዝሊ ኢና ክንገብራ እዚኣ። 1,166 ከተእቱ ትኽእላ። Beginning of each month. Let me see your calculation ክንደይ ቤነፊት። ነዚ 14,000 ክትጅምራ ከለኻ ወይ ከዓ ነዚአን ግን ታክሲ ከፊልካ ኢኻ ተእትወን። Almost 4 ሚልዮን ይኸውን ናይ ጥሮታ ገንዘብ ተዳሊልካ ኣሎ። እዚ 4 ሚልዮን ገንዘብ ሲምፕል ድሕሪ 59 ዓመትን ፈረቓን ኢኻ ክትጥቀመሉ፣ ቀረፅ ኣይትኸፍለሉን። ናይዚ እንድሕር ቀረፅ ክትከፍል ኮንካ፣ ለሰይ ናምበር ክበኩም ኣሕዋት፣ 6713.98 times 25 divided 100። 25% እንድሕር ንኣብነት ታክስ ብራኬት ናትካ ኮይኑ ሲ 1 ሚልዮን ይኸውን ቀረፅ ትኸፍል። ካብዚ 4 ሚልዮን ዘሎ 3 ሚልዮን ጥራሕ። 1 ሚልዮን ዓሌትካ ምሉእ ዝሕግዝ ገንዘብ እዩ። So this is Roth IRA. That's how we do. ኣሕዋት፣ if you want to break down፣ ኣብዚ ንህለኩም according IRS, our government, this is IRS, the main source ናይ IRS ከዓ ንህለኩም። If you want to know that, right, this one. This is the amount ኩሉ ማለት እዩ። Actually, probably this is 2023, but I didn't see 2024. This is the opportunity to do. If you don't do that, you gotta do, my friend. See? Free of money, free of tax. That's all. ኢንቨስት ግበር፣ ስታክ ግዛእ፣ whatever ኢንዲቪጁዋል ደስ ዝበለካ ከዓ ግዛእ እዩ ማለት እዩ። ፅባሕ 401(k) የራኸበና፣ ድሕሪኡ ክልቲኦን ከነወዳድረና። ኣብ ሳልሰይቲ ብዙሓት ትሓትዋ ዘለኹም ሕቶ ናብ ሪል ኢስቴት ክኸይድ እንድሕር ኮይነ ከውፅኦ ከለኹ እንታይ ክኸውን ይኽእል እዚ ገንዘብ እዚ? There is a penalty፣ ሎን ክትወስዶ ትኽእል፣ ካልእ ካልእ ኣሎ። ቁሩብ ኣብ ዝመፅእ ክንመፃኩም ኢና ማለት እዩ። Thank you so much. All right. I'll see ማኛና ኣሕዋት። Thank you, thank you.